ሰላም ኣፍቀርቲ ስፖርት፣ ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ፕሪምየር ሊግ እንግሊዝ፣ ራሒም ስተርሊንግ ኣብ ውሽጢ 13 ደቓይቕ ሰለስተ ኳዕሳሱ ኣብ ሰኪዕት ዋትፎርድ ብምስርሳር ሃትሪክ ኣብ ዝሰርሓሉ ግጥም ማንቸስተር ሲቲ 3 ብ1 ተዓዊታ። ምስ ካልኣይ ተርታ ሒዛ ዘላ ሊቨርፑል ንዝነበራ ናይ ነጥቢ ጋግ ብውሕዱ ክሳብ ጽባሕ ኣጋ ምሸት ካብ 1 ናብ 4 ኣዕሪጋቶም። ስተርሊንግ ዘቑጽራ ፋልማይቲ ኣካታዒት ጎል ብመስመር ዳኛ ካብ ጸወታ ወጻኢ ተባሂላ ተሰሪዛ እኳ እንተነበረት፣ ማእከላይ ዳኛ ግን ንውሳኔ እቲ መስመር ዳኛ ውዱቕ ገይርዎ። በዚ ምኽንያት ድማ እቲ ዳኛ ኣብ ሶሻል ሜድያ ድሮ ዝተፈላለየ ዘለፋታት ይዘንበሎም። ሸቶ ዋትፎርድ ካብ ጀራርድ ዴሌፎይ ዝተረኽበት እያ። ንኤቨርተን ዘአንገደት ኒውካስል ንዕረፍቲ 2-0 ተመሪሓ እኳ እንተወጸት፣ ካብ ዓላሚኣ ራፋኤል ቤኒተዝ ብድሕሪ ዝተዋህባ ምኽሪ ግን ኣብ ካልኣይ እብረ ሰለስተ ጎላት ኣትያ 3 ብ2 ተዓዊታ ወጽያ። ከም ውጽኢቱ ድማ ካብ ናይ ምውራድ ዘባ ብ9 ነጥቢ ከተምልጥ ክኢላ። ሌስተር ሲቲ ጂሚ ቫርዲ ማሊያ ካብ ዝለበሰ መበል 99 ከምኡውን መበል 100 ኮይነን ዝተሰነዳሉ ክልተ ጎላት ተሓጊዛ ንፍልሃም 3 ብ1 ብድሕሪ ምርታዕ ንሓድሽ ኣሰልጣኒኣ ብሬንዳን ሮጀርስ በኹሪ ዓወቱ ጆባ ኢላቶም። ብበርንሊ ሓንሳብ ሰለሎ ምስ ኣተዋ ናብ ንቡር ብቕዓታ ክትምለስ ዘይከኣለት ቶተንሃም ብሳውዝሃምፕተን ተወሳኺ ጽዋዕ ስዕረት ጎርዳዕ ኣቢላ። ብዘይ ኣሰልጣኒኣ ማውሪዚዮ ፖቼቲኖ ናብ ሜዳ ዝወረደ ቶተንሃም ዘመዝገበታ እንኮ ሸቶ ንኣጥቃዒኣ ሃሪ ኬን ኣብ ናይ ኩዕሶ እግሪ ዘመኑ መበል 200 ጎል ኮይና ተጻሒፋትሉ። ብዝወረዳ ተደጋጋሚ ፍሽለት ካብ ሻምፒዮን ንድሕሪት ገጻ ግልጽ ትብል ዘላ ቶተንሃም፣ ማን ዩናይትድ፣ ኣርሰናልን ቸልሲን ኣብ ክሳዳ ብምህላወን ውድድራ ምስ ቀዳሞት ኣርባዕተ ጋንታታት ንኽድምድሞ ዘለዋ ዕድል ኣብ ሓደጋ ክኣቱ ክኢሉ ኣሎ። ናብ ዌልስ ዝገሸት ዌስትሃም ኣብ መሳልል ፕሪምየር ሊግ ኣብ መወዳእታ ሳልሳይ ደረጃታት ብዘላ ካርዲፍ 2-0 ተሳዒራ ክትምለስ እንከላ፣ ባይታ ናይቲ መሳልል ሒዛ ዘላ ሃድልስፊልድ ድማ ኣብ ገዛእ ሜዳኣን ኣብ ቅድሚ ደገፍታን ብተመሳሳሊ ውጽኢት 2-0 ተቐጺዓ። ግጥም ክሪስታል ፓላስን ብራይተንን ድማ ብዓወት ብራይተን 2 ብ1 ተፈጺሙ። ውድድር ፕሪምየር ሊግ ጽባሕ ሊቨርፑል ምስ በርንለይ፣ ቸልሲ ምስ ዎልቭስ፣ ኣርሰናል ምስ ማን ዩናይትድ ብዘሰላስልዎ ግጥማት ክቕጽል እዩ። ላሊጋ ስጳኛ። ኣብ ላሊጋ ስጳኛ ኣብ መሪሕነት ዘለዋ ባርሴሎናን ኣትሌቲኮ ማድሪድን ኣብ ናይ ሎሚ ግጥመን 3 ነጥቢ ክሓፍሳ ክኢለን። ኣትሌቲኮ ማድሪድ ንሌጋነስ 1-0 ከተፋነዋ እንከላ፣ ንኣትሌቲኮ ብ7 ነጥብታት ሰጒማትላ ዘላ ባርሳ ድማ ፒኬ፣ ሜሲን ሱዋረዝን ብዘቑጸርወን ሰለስተ ጎላት ካብ ድሕሪት ተበጊሳ ንራዮ ቫየካኖ 2 ብ1 ከሲባትላ ወጽያ። ካብ ባርሳ ብ15 ነጥቢ ዘልሓጥ ኢላ ዘላ ሪያል ማድሪድ ጽባሕ ምስ ሪያል ቫላዶሊድ ክትጻወት እያ። ቡንደስሊጋ። ኣብ ቡንደስሊጋ ጀርመን ጎላት ምቑጻር ኣመና ቀሊልዋ ዘምሰየ ባየር ሙንሽን፣ ሰርጂዮ ጂናብሪ፣ ሃምስ ሮድሪገዝ፣ ቶማስ ሙለር፣ ጆሽዋ ኪሚችን ነፍሲ ወከፎም ሓሓንቲ፣ ሮበርት ሌቫንዶቭስኪ ድማ ክልተ ብሓፈሻ ሽዱሽተ ጎላት ድሕሪ ምብርካቶም ንቮልፍስበርግ 6-0 ገሪፋታ። ከም ውጽኢቱ ድማ ሙንሽን ብድሕሪ ወርሒ መስከረም ንፈለማ ግዜ ንቡሩስያ ዶርትሙንድ ቀዲማ ኣብ ላዕለዋይ ጽፍሒ ሰሌዳ ቡንደስሊጋ ተቐሚጣ። ንብርክት ዝበለ ኣዋርሕ ነዚ ሰሌዳ ክትቅልሶ ዝሓገየ ዶርትሙንድ ኣብ ልዕሊ ሽቱትጋርት 3 ብ1 ዓወት እኳ እንተቐንዓ፣ ብኽልተ ጸብለልታ ሸቶ ተቐዲማ ግን መሪሕነታ ንሙንሸን ከተረክባ ተቐሲባ። ስጳኛዊ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ናብ ጁቬንቱስ ክግዕዝ እዩ ዝተባህለ ዜና ዝተፈብረኸ ምዃኑ ተገሊጹ። ክርስቲያኖ ሮናልዶ ናብ ጁቬ ከም ዝመጽእ ዝገለጸ ናይ ጆርናሌ ጋዜጠኛ ሉጂ ጉዌልፓ ናይ ሮናልዶ ምምጻእ ዝነገረኒ ሰብ እዩ ሓቢሩኒ። ጓርዲዮላ ምስ ጁቬንቱስ ናይ 4 ዓመት ውልቃዊ ስምምዕ ከም ዘካየደ በጺሕኒ ክብል እዩ ገሊጹ ነይሩ። እንተኾነ ግን ኢቭኒንግ ስታንዳርድ ዝሃበቶ ጸብጻብ ሓሶት ምዃኑ እያ ገሊጻ ዘላ። ሎም ዓመት ኣርባዕተ ዋናጩ ናይ ምውሳድ ተኽእሎ ዘለዋ ጋንታ ሃኒጹ ዘሎ ጓርዲዮላ፣ ኣብዛ ጋንታ ዝረአ ዘሎ ተጻብኦታት ንዘመዝገብናዮ ዓወታት ከም ዘይብክሎ እየ ዝኣምን። ሰብ ጽቡቕ እንተዓይኻ፣ ትቃለስ እንተሃሊኻ፣ ንዝሰራሕካዮ ኣብ ምንእኣስን ምጽባእን እዩ ዝኣቱ ኢሉ። ብሰልቲክ ኣቢሉ ኣብዚ ሕጂ እዋን ድማ ምስ ሌስተር ሲቲ ተወዓዒሉ ዘሎ ናይ ቅድም ኣሰልጣኒ ሊቨርፑል ብሬንዳን ሮጀርስ ዝሓለፈ ሰሙን ኣብ ስኮትላንድ ዝርከብ ገዝኡ ብሰረቕቲ ከም ተዘምተ ኣይርሳዕን። ኣብቲ እዋን ኣብ ገዛ ዝነበረት መጻምድቱን ጓል በይና ዝኾነት ጓል 6 ዓመት ህጻንን ኣብ ዓይኒ ምድሪ ተሓቢኤን ነብሰን ኣብ ዘድሓነሉ ዝነበራ ህሞት ጉዳመኛ ሰራቒ ኣብ መንጎ ስርሑ ዝተሳእሎ ስእሊ ማለት ሰልፊ ኣብ ኢድ ፖሊስ ብምብጽሑ ፖሊስ ስኮትላንድ መርመራታት ከም ዝጀመረ ተገሊጹ። ብድሕሪቲ ርእሱ ብጉልባቡ ዝተሸፈነ ሰራቒ ኣብ መንደቕ ብልክዕ ዝረአ ስእሊ ሮጀርስን መጻምድቱ ካሮሊን ዘይከሓድ ኮይኑ፣ ሓቅነት ናይቲ ስእልን መስርሕ ምርካብ ጥርጡርን ግን ሓያል ጥንቃቐ ከም ዝሓትት ፖሊስ ስኮትላንድ የረድእ። ምስ ክለብ ሰልቲክ ሸውዓተ ዋናጩ ዝዓተረ ሮጀርስ፣ እዚ ተሰሪቑ ዘሎ ንብረት መብዛሕትኡ መዳልያታትን ምስ ክለብ ሰልቲክ ዝተተሓሓዘ ውልቃዊ ወረቓቕትን ምዃኑ እዩ ተገሊጹ ዘሎ። ኣብዚ ሳልስቲ ምስ ደገፍትን ሓለፍትን ኢጣልያዊት ክለብ ሮማ ብዘይምስምምዑ መዝነቱ ዝገደፈ ስጳኛዊ ሞንቺ፣ መዝነት ዳይሬክተር ዕድጊ ክለብ ኣርሰናል ክርከብ ናይ 3 ዓመት ውዕል ኮንትራት ከም ዝፈረመ ይግለጽ ኣሎ። ኣብ ሰቪያ ን17 ዓመታት ንኣሽቱ ተጻወቲ ብምምጻእ ካብ ብሉጻት ተጻወቲ ዓለም ብምግባር ሰቪያ ሰለስተ ግዜ ዋንጫ ዩሮፓ ሊግ ከዐውታ ዝኸኣለ ወዲ 50 ዓመት ሞንቺ ኣብ ሚያዝያ 2017 ምስ ክለብ ሮማ ከም ዝተጸንበረ ይፍለጥ። ምስ ኡናይ ኤምረ ጥቡቕ ዕርክነት ከም ዘለዎ ዝግለጽ ሞንቺ ንከም ራሞስ፣ ዳኒ ኣልቨስ፣ ራኪቲችን ካልኦትን ዝኣመሰሉ ዓበይቲ ተጻወቲ ዘፍረየ እዩ። ብሓራቕ ጠባያቱ ዝፍለጥ ናይ ቅድም ተኸላኸላይ ማንቸስተር ዩናይትድ ፈረንሳዊ ፓትሪክ ኤቭራ ዝሓለፈ ሰሙን ዩናይትድ ምስ ፓሪስ ኣብ ዘካየደቶ ጸወታ ምስ ናይ ቅድም ወዲ ጋንትኡ ኣብ ቆዮቓ ድሕሪ ምእታዉ ክጭልግመካየ ክብል ከም ዘፈራርሖ ተፈሊጡ። ከም ተንታኒ ኮይኑ ዝነጥፍ ዘሎ ጄምስ ሮተን ኤቭራ ንዓወት ማንቸስተር ኣብ ልዕሊ ፓሪስ ብምጽምባሉ ስለ ዝነቐፎ እዮም እዞም ኣብ ሞናኮ ደቂ ጋንትኡ ዝነበሩ ተጻወቲ ኣብ ቆዮቓ ዝኣተዉ። ክሳብ ለይቲ ሎሚ ዕሉል ደጋፊ ዩናይትድ ምዃኑ ዝግለጽ ኤቭራ፣ ድሕርቲ ጸወታ ምስ ወዲ ዓዱ ፖል ፖግባ ንሕና ፓሪስ ኢና ብምባል ምስ ሓጨጩ፣ ሮተን ብወገኑ ክብሪ ክህብ ከም ዘለዎ እዩ ነቒፍዎ። ሮተን ብዛዕባ ሕማቕ ከም ተዛረበ ሰሚዐ። ፈለማ ኣይተገደስኩን። ጸኒሐ ኣብ ቪድዮ ምስ ረኣኽዎ ግን ኣሚነ። ከም ሙሳ ስርሑ ኣብ ንራኸበሉ ጽፍዒቱ ክወስድ እዩ። ንፋለጥ ኢና እኮ። ሌኪፕ ንጋንታና ሸውዓተ ክትግምግሞም ከላ፣ ንስኻ ግን ሓሙሽተ ትግምግም ኔርካ። ንጋዜጠኛታት ንምንታይ ሸውዓተ ዘይገምገምኩምኒ ኢልካ ትጨቓጨቕ ዝነበርካ ንስኻ እንዲኻ። ናይ ሓሶት ምፍርራሕኻ የለን። ኣብ ቀረባ ግዜ ክንራኸብ ኢና፣ ኣይትቕሰን፣ ክትግልደም ምዃንካ ፍለጥ ክብል ፈኪሩሉ ኣሎ። ንሮተን ይስተሮም። ኣብ ፈረንሳ ብኣኹድር ንደጋፊ ብምስሃሉ ምስ ማርሴ ዝነበሮ ውዕል ዝተሰረዞ ኤቭራ እንተረኺብዎ እንታይ ከም ዝገብሮ ባዕልኹም መልእዎ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።